ሓደጋ እውን በፂሑ ከም ዝኾነ እዩ ተነጊርና ዘሎ። እቲ ሓደጋ ዕሪና ኢንቨስቲጌት ጌርና ክነቕርቦ ኢና። ለኣና ፅቡቕ ነገር ክናገር እዩ ሃይለ ኢሉ ዝፅበ ሰብ ተሃልዩ ጌጋ እዩ ማለት እዩ። ኣንጻር ህወሓትን ህዝቢ ትግራይን ዕጥቃዊ ምንቅስቃስ ከነካይድ ኢና፣ ሰራዊት ትግራይ ብቐንዱ። ኣንጻር ህወሓት እምበር ኣንጻር ህዝቢ ትግራይ ኣይኮኑን ዝቃለሱ ዘሎ። ስለ ኣክንዲ ምዞም ደቆም ዝዕረቑ፣ ኣክንዲ ምዞም ብፆቶም ዝዕረቑ እንታይ እዮም ዝገብሩ? ምስ ሻዕብያ እዮም ዝፃመዱ። ሻዕብያ ዝገበሮ፣ ትግራይ ዝገበሮ ነገር ኣይርስዕን፣ ኣይርስዕን እውን። ንኤርትራዊ ጉሒፍካ ንትግራዋይ ትሓቁፈሉ እዋን ከዓ መፂና ኣለና ሕጂ። ቲፒኤልኤፍ ከትግራይ ህዝብ ይልቅ፣ ከኢትዮጵያ ህዝብ ይልቅ የኤርትራ መንግስት ህልውና ነው የሚያሳስቡ። ሓሲቦምሎም እንተዝኾኑ እሞ እቲ ናይ ዓድና ዝነበረ ሃፍቲ ናብኦም ከይዱ እንተዝኾን ፅቡቕ ነይሩ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቐንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም ከ ከመይ ኣለኹም? እግዚኣብሔር ይመስገን። ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ኣብ ስራሕኩም ኣሳልጦ፣ ምስ ቤተሰብኩም ኮታ ምስ መላእ ዓለም ምስ ወዲ ሰብ ትገብርዎ ማሕበራዊ ርክብ፣ ናይ ስራሕ ርክብ፣ ኩሉ ዕዮታትኩም ብሰላም ትዛዝሙ ከም ዘለኹም ማለት እዩ። በዓል ምሉእ ተስፋ እየ። እንተዘይኮይኑ እውን ሽግር ኣይፍጠርን ማለት ኣይኮነን። ጽባሕ ካሊእ መዓልቲ እዩ። ስለዚ ናብ ናይ ሎማዓንቲ ቪድዮ ክንሰግር ኢና ማለት እዩ። ኣብ ናይ ሎማዓንቲ ቪድዮ ቅድም ሓንቲ ለበዋ ኣላታ። ኩሉ ግዜ እያ ግን እታ ለበዋ ትግበር። ሳብስክራይብ፣ ላይክ፣ ካሜንት፣ ሼር ምግባርኩም ኣይትረስዑ ኢልና ናብቶም ርእይቶ ዝጸሓፉልና ኣሕዋተይ እየ ዝሰግር። እሺ። ካብቶም ኣሕዋተይ ከኣ ኩሉ ግዜ ኣብ ቅድሚት ኮይና ነዚ ቻናል ካብ ዘተባብዑ ሓንቲ ነግሻ ተስፋይ Q3O እያ ማለት እዩ። በዚ ዩዘርኔም እየ ዝፈልጣ ነግሻ ሓፍተይ። በዛ ነብሰይ ኣብዛ ናትና ናይ ኤርትራውያን ርኹስ መራሒ እዩ ረኺቡና። ንጹህ ህዝቢ ደቀይ ኢሉ ኣሚኑ ዝበልዎ ዝኾነሉ ህዝቢ እዩ ነይሩ። ልዕሊ ክንኮኖ ዝግባኣና ኢና ኮይንናሉ። ንግርህነትና ተጠቒሙ ናብ ዝደለዮ ስርሓት ቀይሩና። ካብቲ ሕጊ ተፈጥሮ ዝወጻእና ስጋብ ንኸውን ቀይሩና ትሪኦ ኣለኻ። እዚ ህዝቢ ኣንጻር ሕልንኡ ይኸይድ። ንጸሊም ጻዕዳ ክሳብ ምባል ተቐይሩ እምበር ከምኡ ኣይኮነን ጸኒሕዎ። ፍጹም ሓደ ኣካል ዝኾኑ ስጋብ ዝፈላለዩ ገይሩ እዚ ርኹስ ስርዓት ሃሰስ ኢልካ ሓንቲ ጽብቕቲ ስኢናሉ ኢላትኒ ማለት እዩ። ሓቂ ዶ ሓሶት? ናታትኩም ርእይቶ እንታይ ይመስል? ሕጂ ብኣና ወገን ከኣ ከምጽእ እየ። ዝነበሩና ብጣዕሚ ዓበይቲ ማሕበራዊ ክብርታት ዝሰኣናሉ፣ ዝነበረና ናይ ሃይማኖት ርድኢትን ዕምቆትን ንባዕሉ እንተይተረፈ በቶም ሓደሽቲ ውድባት ሒዞሞ ዝመጹ ስርዓት ዳርጋ ጠቕላልኡ ሃሲሱ ክትብል ትኽእል ኢኻ ማለት እዩ። ንኣብነት መወዳእትኦም ናይዞም ሶሻሊዝም ወይ ከዓ ከምዚ ናይ ሶሻሊዝም ስርዓታት ከምዚ ኒዮሊበራል ግዛዕ ምዛዕ ገለ ዝበሃሉ ዝተፈላለዩ ኦርደራት ወይ ከዓ ስርዓታት ኣለዉ ከምዚ ትሪእዎም ዘለኹም። ግን ካብቶም መቐፀልታ ዋላ ሚክስድ ኢኮኖሚ ኢልና ንግለፆ፣ ሶሻሊስት ንበሎ፣ ኮሚኒስት ንበሎ ማለት እዩ። እዞም ኣተሓሳስባታት እዚኣቶም ሰንደቕ ዓላማኻ እንተይተረፈ ዝቕይር ኣተሓሳስባ ኣለዎም። ንኣብነት ምልክትና እኳ ንባዕሉ እንተይተረፈ ንሕና ሕጂ ከም ህዝቢ ክኸውን ዘለዎ ምናልባት እንተኾይኑ እቲ ሓወልቲ ናይ ኣኽሱም ኣየስማዕምዕን እዩ እንተተባሂሉ ከዓ ካሊእ ምስኡ ዝተተሓዘ ጠቕላላ እኳ ንኣብነት ኣብቲ ባንዴራ እውን ኣብቲ ዝኾነ ምልክታትና እውን እየ ዝብል ዘለኹ። ሽግ፣ ሓርነት፣ ሞዶሻ ገለገለ ዝበሃሉ ቃላት እውን ካባና ዝተወረሱ ኣይኮኑን። ንኣብነት The Communist Manifesto እንድሕር ደኣ ኣንቢብካ ሓደ ከም ሰብ ክትሪኦም ትኽእል እዮም። እዚ ማለት ከዓ ከም ቃልሲ ዋላ በቲ ሽዑ ግዜ ዝነበረ መናእሰይ ኮይኖም እቲ ሽዑ ዝነበረ ፖለቲካዊ ሃዋህው ናይቲ ዓለም ንሱ ስለ ዝነበረ ንዕኡ ናይ ግድን ከም ሪፈረንስ ተጠቒሞም ከምፅዎ ስለ ዝነበሮም ማለት እዩ። ልክዕ ከምዚ ኮት ጌርና ንዛረቦ ዘረባ ከምኡ ሒዞሞ ስለ ዝመፁ ዋላ እንተተቐበልናዮ ኣብ ህዝብና ግን እንታይ ዓይነት ስራሕ ወሊዱ እንተኢልና ሕጂ እዚ ሕጂ መፂኡ ዘሎ ህዝቢ ኢና ንርኢ ማለት እዩ። እዚ ሕጂ መፂኡ ዘሎ ህዝቢ ድማ ከም ህዝቢ ሽግር የብሉን። ግን እቲ ናይቲ ስርዓት ኣተሓሳስባታት ናብ ውልቀ ሰባት እንዳወረደ ብዝኸደ ቁፅሪ እንታይ እዩ ዝፈጥር? ሓውካ ቀቲልካ ማለት ዝኾነ ይኹን ነገር ማለት ኣይኮነን። እንድሕር ደኣ ክትህፍትም ደሊኻ ኮይንካ ንኹሉ ሰብ ንየማን ንፀጋም ራሕሪሕካዮ እንዳውደቕካዮ ክትከድ ኣለካ። መወዳእትኡ ከምዚ ቅድድም ኣናፁ ወይ ከዓ ናይ ኣናፁ ቅድድም ዝብልዎ ማለት እዩ፣ ራትሬስ ዝብልዎ ልክዕ ልሙድ እዩ። ከምዚ ሎሚ ንኣብነት ሓደ ቆልዓ ተማሂሩ እንታይ ክትከውን ኢኻ ትደሊ እንድሕር ደኣ ኢልካዮ መጀመርታ ህፃን እንተሎ ኣነ ዶክተር፣ መሃንድስ ገለገለ ዝብሉ ቃላት እዩ ዝሰምዕ። ካብ ወለዱ እውን ከምዚ ዓይነት ኣስፓይሬሽን እዩ ዘለዎ ማለት እዩ ሒዙ ዝዓቢ። ምስ ዓበየ ግን መሃንድስ ምስ ኮነ ምናልባት ተቖፂሩ ስራሕ እንትስእን እንተሎ ናይ መዘጋጃ ቤት መሃንድስ ክኸውን እየ ዝደሊ ይብለካ። ንምንታይ ተልካዮ መሬት ንምስራቕ፣ ጉቦ ዝርከቦ ቦታ ተዘይኮይኑ መምህር ኮይነ፣ ሓኪም ኮይነ፣ ክንድዚ ተኸፊሉኒ ህዝቢ ከድሕን እየ፣ ኣምሂረ ኣብዚ ከብፅሕ እየ፣ ከምኡታት ዝበሃሉ ቃላት የለውን ማለት እዩ። ነዚ ከምዚ ዓይነት ኣተሓሳስባ ዝወለዶ ወይ ከዓ ክመፅእ ዝገበሮ ከዓ እንታይ እዩ? ኣብ ልዕሌና ዝመፁ ስርዓታት ኩሎም ካብ ቀደም ጀሚሮም ክሳብ ሕጂ ዘለዉ ዝፈጠርዎ ሽግርን ሃለፍታን እዩ ማለት እዩ። ንሳ ዝበለቶ ከዓ ትኽክል እዩ። ናይ ነግሻ ንሕና ከም ህዝቢ ከምዚ ዓይነት ኣተሓሳስባ የብልናን። ሕጊ እንዳባ ንባዕሉ ከምዚ ኣይኮነን። እግዚኣብሔር ይመስገን ስለ ኩሉ ነገር ድቅስ ተስእ ኢልና ንበዓል ሽደን ዘርእየናን ዘስምዓናን ዘሎ። እዎ ላይክ ላይክ ገይራትለይ ግን ንዓይ ንክትሰምዒ ኢልክስ ደሓን እሞ ብኣውርኡ ንፅቡቕ ዓለም ትፅቢት ዝበሃል ነገር ስለ ዘለዋን ተስፋ ስለ ዘለዋን ነገራት ንፅበየላ ስለ ዝኾናን ብኣውርኡ ትህንጠዋ ኢኻ ማለት እዩ። እሞ ከዓ ፅባሕ ዝፍጠር ተኣምር ስለ ዘይፍለጥ ደስ እዩ ዝብለና። መቐናይና ደስ እዩ ዝብለና። ይቐኒየልና ኩሉ ግዜ ይቐኒየልና ነግሽ ሓፍተይ። ኣቶ ብስራት ደኣ ልፍንቲ መን በሎም ኣይኮነን ፅምዶ እዩ በለለይ። ማዲ D2006 ማለት እዩ። ፅምዶ እዩ ዝበሃል ልፍንቲ ኣይኮነን በለለይ ኢሎም ኣለዉ። ልፍንቲ ኣይኮነን። ከሰተ ብርሃን ሽደን today you used eight English words, today you did good, keep it up። ሸሞንተ ናይ እንግሊሽ ቃላት ኢኻ ተጠቒምካ ዘለኻ፣ ብዙሕ ኣይተዛረብካን ኢኻ፣ ፅቡቕ ኣለኻ ማለት እዩ። ከምኡ ጌርካ ቀፅሎ ኢልና ኣሎ ማለት ተጠቐመሎም ድዩምስ ወይስ ቀንሶም ምዃኑ ኣነ ብዙሕ ኣይተበርሀንን፣ ግን ክቕንስ እንዳኣለ ዘለኒ። ኣነ ንምንታይ ክቕንስ ዘለኒ? ነቲ ቋንቋና ምእንታን ብዝተወሰነ መጠን ንዕብየቱ ሓቢርና ንምስራሕ ቋንቋና እውን ትባህልና እውን ንኽዕንብብ ማለት እዩ። ክመሃርን ከፅንዕ እዩ ዘለኒ። ናብቲ ቨርናክለር ላንጉጅ ናብቲ ናይ ቋንቋ ተመሊሰ እየ ክዛረብ ዘለኒ ማለት እዩ። ትክክል እዩ። ሙሴ እስጢፋኖስ ሽደን ብጣዕሚ ኢኻ ንቑሕ ቀፅሎ ኢልኒ። ሙሴ ሓወይ ማለት እዩ። ሙሴ ይቐኒየለይ። ክብረትን ፍቕርን ሰላምን ኩሉ ዘበለ ንዓኻ ይሃብካ ማለት እዩ። ይቐኒየለይ። ሃሃ ብጣዕሚ እዩ ዝገርም ዝሮ ቀፅሎ ሽደን ሓወይ ኢልኒ። ብጣዕሚ እዩ ዝገርም ንዕዘብ ኣለና ግን ንቕፅልካ ኣለና፣ ምክንያቱ ህይወት ኣብ ቀፃልነት ዝተመሰረተ ስለ ዝኾነት። ናብ ናይ ሎማዓንቲ ቪድዮ ክንሰግር ኢና ክቡራትን ፍትዋትን። Let's go ሓቢርና ንስገር። Welcome to Shiden Reacts 1. ፅምዶ ከምዚ እያ ዘላ ገዝሚ። ኣብ ፅምዶ እንተተመሪዕኻ ኣብ ፅምዶ እዋን ምስ ተፃመድካ መስሓቅ እዩ። ሲሪየስ ከይትወስድዎ ማለት ንእግረ መንገድኹም ሲ ቀልዲ መእተዊ ክኾነኩም ኢለ እየ ማለት እዩ። ምስ ዝኾነ ይኹን እንታይ ዝበሃል ኣይተተሓዝዎ ማለት ኦፌንድድ ኣይትኾኑ በቲ ዘረባ። ዝኾነ ታሪክ እዩ፣ ግን ካብቲ ታሪክ እቲ ሞር ፋኒ ዝኾነ ፓርት ወሲድና ንእሽለይ ክንስሕቀሉ ስለ ዝደለኹ እየ ማለት እዩ። ንሓደርና ንሓጉስና ዞም ደቀይ ፅቡቕ ፅምዶ እዩ። መርዓ ጀሪካን መኽደኒ ይግበረልኩም ናበልና ናበልና ኣቦ ታይውለው ንሓደርና ንሓጉስና ዝወደይ 20 ጀሪካን ምስ መኽደኑ። ኣልገ እውን እንታይ ኢለን ንሓደርኩያ ክሓጉስ እየ ዝወደይ 15 ብረድስቲ ምስ ማንኩ። ሰታዮ ፅቡቅ ነግበረልና ፅምዶ። እሞ ሓዋ እውን እንታይ ይብሎ ንሓደርኩያ ክሓጉስ እየ ዝወደይ ንሓደርኩ ክሓጉስ እየ 29 ኣዱግ ምስ በፅዓኛ። ብገዝሚ ስለ ዘምፃኹም ሓሪፍ እዩ። እቲ ፈጠራ ፅቡቅ እዩ፣ ብጣዕሚ ደስ በሃሊ ሓሳብ እዩ። ኣብ ፈጠራኹም ፈትየልኩም ኣለኹ። እስኪ ህንፃ ዩቱብ ዝበሃል ማለት እዩ፣ ኣብ ናይ ህንፃ ዩቱብ ቀሪቡ ነይሩ እዚ ክብሮም በርሀ ዝበሃል ናይ መን እዩ ዝመርሕ ነበረ? ሕጂ ሽሙ ረሲዑ እየ። ዞሮ ዞሮ ክብሮም በርሀ ከም ምዃኑ ፈሊጡ እየ፣ ናይ መን ውዳበ ከም ምዃኑ። ብዙሓት እንዲኦም ኮይኖም ኣብቲ ቁም ነገርና ብዙሕ ዘይንረክብ ዘለና እምበር እቶም ውዳበታትና ክበዝሑ መዓት እዮም። ሰልጠነ ምስ ተፈታዊ ቶክ ሾው ማለት እዩ፣ ምስ ሰልጠነ ግርማይ ሓሳብ ኣቕሪቡ ነይሩ። እስኪ ንስማዓዮ እንታይ በለ ክብሮም። ብዙሕ ጉድ እዩ ዘሎ። ህዝቢ ትግራይ ናይ ማን እንተዝሕተት ዝገርመካ ሓደ ፅቡቅ ነገር ዓንተ ወይ ዘይለዓልኩልካ ህዝቢ ትግራይ ህዝ ደንጊፁ እዩ ዝርከብ። ተመሬት ዘሎ ትግራዋይ ማለት ተመሬት ዘሎ ትግራዋይ እቲ ካብ ፖለቲካ ሕወሓት ወፃኢ ዘሎ ትግራዋይ ብምሉእ ወይ ከዓ እቲ ዝበዝሕ ሻዕብያ ዝገበሮ ትግራይ ዝገበሮ ነገር ኣይረስዕን ኣይርስዕን እውን ዝርሳዕ እውን ኣይኮነን። ንክርሳዕ ገይሩ እውን ዝገበሮ ኣይኮነን። እዚ ዝርሳዕ ነገር ኣይኮነን፣ ክርሳዕ እውን ኣይብሉን ማለት እዩ። ከይርሳዕ ከይድገም ኢልና ንዛረቦ ዝነበርና ነገር እዩ። ስለዚ እዚ ዝገበረ ሻዕብያ ብሓደ ወገን ፀላኢ ዝኾነሉ ኩነታት ፈጢርካ ሰናይ ፅምዶ ክትፈጥር ኣይትኽእልን። ስለዚ እቲ ኣብ ደገ ዝነበረ ኤርትራዊ ኩሉ ሓገዝ ዝገብር ዝነበረ ፀላኢ ሻዕብያ፣ ፀላኢ ሕወሓት፣ ፀላኢ ፅምዶ እዩ ኮይኑ ዘሎ። ስለዚ እዚ ክትቅበሎ ዘይትኽእል ክወሓጠልካ ዘይኽእል ነገር እዩ። ትኽክል እዩ እቲ ሓሳብ ማለት እዩ። እቲ ፅምዶ ንኸይትቕበሎ ካብ ዝገብረካ ሓደ ካብ ተሓታትነት ምምላጥ ዝበሃል ነገር ስለ ዘለዎ እዩ። ካብ ተሓታትነት ምምላጥ ክበሃል እንተሎ ብኣውርኡ ንሓደ ሓደ ሰባት እንታይ እዩ ዝመስሎም ሻዕብያ ወይ ከዓ ህግደፍ ብኣውርኡ ብጠቕላሉ እምበር ብዙሕ ኣብ ውሽጡ ተቓላሳይ ንፁህ ሓይሊ የብሉን ማለት ኣይኮነን። ግን ክትፈልጥዎ ዘለኩም እቲ ስርዓት ከም ስርዓት ሲ ኣብ ልዕሊ ህዝቡ ንባዕሉስ ሕማቕ ስለ ዝገብረ ማለት እዩ። ንዕኡ ከዓ ክሕተተሉ ኣይክእልን እየ። ሓላፍነት ኣይወስደሉን እየ። እዚ ዓይነቱ ሓላፍነት ኣይወስደሉን እየ ማለት ክሳብ እሱራት ዘይምፍታሕ ንዘለኣለም ብዘይ ፍትሒ ሱቕ ኢልካ ፍርዲ ቤት ብይን የብሉ ገለገለ የብሉ እቲኻ ዘይተፈረደሎም ሰባት ዘይተበየነሎም ሰባት ኣብኡ ኣቐሚጥካ ንዘለኣለሞም ክብስብሱ ምግባር ሓደ ዓርሱ ዝኸኣለ ግፍዒ። ምስ ናብ ትግራይ መፂኻ ኣብ ዘይምልከተካ ኩናት ኣቲኻ ንጹሃት ምጭፍጫፍ ካሊእ ግፍዒ። ተሰዲዶም ኣብ ደገ ከይዶም ንዝሞቱ ሰባት ሬስኦም ንባዕሉ እንተይተረፈ ኣይናተይን እዮም ኢልካ ምኽሓድ። ሕጂ እውን ከምኡ ብተመሳሳሊ መን ኪድ ኢልኩም ኣብዚ ዓድኹም ዶ ሰሪሕኩም ኣይትበልዑን እንዳበልካ ዓዲ ግን ዝስራሕ የብሉ ዝብል የብሉ ጠጠው ኣቢልካ መወዳእታኻ ንባዕልኻ ሽግር ፈጢርካ እቲ ሽግር እውን ድማ ኣነ እየ ፈጢረዮ ኢልካ ሓላፍነት ከይትወስድ ካልኦት እዮም ዝፈጥርዎ ዘለዉ ንዓይ ክብሉ እንዳበልካ ንህዝቢ ምሽዋድ። እዚ ቀፂሉ ናባና እንትመፅእ እንተሎ ኩሉ ተቓሊስና ዘምፃናዮ ንሕና ጥራሕ ስለ ዝኾንና ንሕና ዝበልናዮ ኢኹም ትገብሩ። ተቃዋማይ ዝበሃል ውድብን ወዲ ኣወዳድባን ወዲ ኣወዳድባን ኣይንፈልጥን ኣይንሰምዓልኩምን። ደስ ትብለካ መረፃ ኮረጆ ትግልብጥ፣ ደስ ትብለካ ተሎ ትመርፅ፣ ደስ እንተኢሉካ ቃልሲ ናይ ህዝቢ ከም ዘሎ ዋላ ተቃሊሱ እቲ ህዝቢ ከም ዘሎ ንዓዲ ንሕና ብዛዕባ እንታይ ከም ዝተቃለስካ ኣይንፈልጥ ኢና፣ ረሲዕናዮ ኢና። እሞ በብመዓልቱ ክትነግረልና ኣለካ፣ ሓድሽ ወግዒ ተምፅእ ኣለካ። ካልኣይ ነፃነት፣ ማሕበራዊ ክብርታት ገለገለ ዝበሃሉ እዚኣቶም ብምልኦም ኣብ ጥርጥር ነንባዕሉ እቲ ህዝብታት ክከፋፈል ክገማማዕ ምግባር ዝሰርሑ ውዳበታት እዮም። ሕጂ ካብዚኣቶም ዝኾነ ራህዋ ኢልካሲ ወይ ከዓ ደስ ዝብል ነገር ክወፅእ እዩ ኢልካስ ትፅበ ተለኻ እንታይ ኢኻ ትገብር ኣለኻ ማለት እዩ። ካብ ዘይኮነ ነገር ኢኻ ኤክስፔክት ትገብር ዘለኻ። እቲ ፅምዶ ባዕሉ ብመሰረቱ ናይ ሓቂ እንድሕር ኮይኑ ሓቃዊ ኣጀማምራ ሩት ኮዙስ ትኽክል ክኸውን ነይርዎ ማለት እዩ። እቲ መበገሲኡ እኮ እዩ ትኽክል ክኸውን ነይርዎ። ናብ ምንታይ ናብ ምንታይ ሓደ ካብ መጀመርትኡ ክጅምር እንተሎ ቧ ምስ ሕልናና ተዓሪቕና እንዲና ሕጂ እወ ነቶም ዝኣሰርናዮም ሰባት ንፍትሓዮም። እሺ ሓቢሮም ምሳና ምእንታን ክኸዱ። ካልኣይ ናይ ካልኦት ሰባት ዝኣሰርናዮም ንፍታሕ። ሳልሳይ ተሰዲዶም ኣብ ሽግር ዘለዉ ድምፂ ዝሰኣኑ ሰባት ድምፂ ንኹኖም፣ ምኽንያቱ ናትና ህዝቢ እዮም። ራብዓይ ናብ ጎደቦና ጥራሕ ዘይኮነስ ስግር ኢልና ማለት ንተጋሩ ንሕለየሎም ንሕሰበሎም። ፅቡቕ። እሞ ተፃሚድና ንሰላም ንዘምር። ፅቡቕ። ህዝብታት ከም ድልየቶም ከፊቶም በብመንገዲ ኣትዮም ክወፁ ንግበር ንፍቀድ። ኣወል ስዒድን ብርሃነ ገብረ ገርግስን ጥራሕ ይኮን ናብቲ ዶብ ክራኸቡ ከፊትካ ከፊትና ኢና ደይተባህለን። እንታይ ደኣ ተን መኻይነ ይሓልፋ እንዴ ናብቲ መንገዲ ማለተይ ኮፍ ኢሎም። ኣታ ከጭበርብሩ መዓት እዮም ግን ሓደ ሓደ ግዜ ተኣምረኛ ዝኾነ ታሪኽ እንተተኸፊቱ ሳብኡ ኣብ መንገዲ እንታይ ኮፍ ዘብል ኣለካ? ኣብ ድልድል ምድሪ ፅግዕ ኢልካ ኣብ ንእሽለይ ሻሂ እንዳሰተኻ ትዕልል እምበር። ኣቤት ሓሶት። ተሓሶቶም ቀዲምና ዳርጋ ሕጂ ንግጥሞም ኣለና ማለት እዩ። ምፅዋ ጎዳጉዲ እንዳሃለዉ ተጋሩ ትፈትሕ። ክትሃድም ሓሲብካ፣ ስግረ ዶብ ክትከይድ ሓሲብካ ተባሂሎም በቲ ረሳሕ ኣካይዳኻ ዝጓሃዩ ዝቐሓሩ ኣብ ጨና ፍርዲ ዘይብሉ እስሪ ቤት ደርቢኻ 78 ኤርትራውያን ፈቲሕና ተባሂሉ። ተጋሩ ማለት እዩ። 78 ተጋሩ ፈቲሕና ኢሎም። 70,000፣ 700,000 ኤርትራውያን ግን ኣብ እስሪ ቤት ጨንዮም ኣለዉ። እቲ ሃገሮም ሲ ገሃነም እሳት ኮይናቶም ኣላ። ዕርቂ እዚ እዩ ዘድልየና ዘሎ። ክዕረቕ ዘድልዮ ኤርትራዊ ምስ ኤርትራዊ እዩ። ያኸ ከም እንስሳ 60 ሰብ ኣብ ሓንቲ ቤተክርስትያን ዝምርዓው ኣብ ዘይዓዶም ኮይኖም እዚ ፅቡቕ ኣለና በሃል። ውሉድ ምስ ወላዲ ተበታቲኑ እዩ። ስዋ ኣይንገርን እዩ። ከልቢ እዩ። ደም ከልቢ እዩ ስዉእ ኤርትራዊ ኮይኑ ዘሎ። ንኤርትራዊ ጉሒፍካ ንትግራዋይ ትሓቁፈሉ እዋን ከዓ መፂና ኣለና። ሕጂ ትማሊ ምስ ኣምሓሩ ነይሩ፣ ሕጂ ከዓ ምስ ተጋሩ ኮይኑ ኣሎ። ካብ ብድሆ ንላዕሊ ሃገረይ ባንዴራ ዝብል ሰብ የለን። ተነፂሎም ይእሰሩ እኮ እዮም ዘለዉ ኣብ ትሕቲ ሕቑፊ ናይ ኤምባሲታት ስለ ዝኣተዉ፣ ፀብፃብ ግበረልና ስለ ዝበሉ። ጀጋኑ ኤርትራውያን እዮም ንሳቶም። ኣዝበልኳ እዚኣ ይደግማ ኣሎ በዓል። ከባድ መስዋዕትነት የከፈልን ህዝቦች ነን። በአሁንም በኤርትራ ይላል። ብዙ ጊዜ ሰምተው እንደሆነ ሰምተው ይሆናል አንተም ብዙ ጊዜ በጣም አሁን በኤርትራ ሀገር የመሆን በኤርትራ ነፃነት ምንም ወደ ገበያ የምናገባው ጉዳይ አይደለም፣ መሆን አለባት። ስብሐት ነጋም ሲል ሰምተው ይሆናል የሆነ ጊዜ ኢሳያስ አፈወርቂ ኢትዮጵያ የአንድ ክልል ወይም ደግሞ የአንድ ባለስልጣን ሁኜ ልቀጥል ቢል እንኳን እኛ አንፈቅድለትም ነበር፣ አንፈቅድለትም። ኤርትራ ከኢትዮጵያ ጋር እንድትሆን አንፈቅድለትም። ምክንያቱ ህዝቡ የህዝቡ ጥያቄ ነው ብሎ የዛኔ ሲያስተባብል ነበረና TPLFም የተቋቋመው ዝም ብሎ እንደ ማንኛው ሰው ለህዝብ ነው፣ እንደዚህ ለጭቁን ህዝብ ነው፣ ለምናምን ህዝብ ነው የሚለው ነገር እሱ በሂደት ያየነው ስለሆነ ምናልባት አጀማመሩ ሌላ ነገር ሊሆን ይችላል፣ ላይሆን ይችላል። ግን ውጤት ነው የሆነ ነገር የፖለቲካ አስተሳሰብም የምንም ምንም በለው ውጤት ነው የሚለካውና አሁን ውጤት ሆነን ስናየው በእኛ ዘመን ስናየው TPLF ከትግራይ ህዝብ ይልቅ ከኢትዮጵያ ህዝብ ይልቅ የኤርትራ መንግስት ህልውና ነው የሚያሳስበው። ሓራይ ነታ ትርጉም ብዙሕ ግዜ ሲ ኣንታ ተምሓርኛስ ሕፅር እዩ ዝብለና ከም ቁምጣ እሞ ንምንታይ ዘይትርጉመልና ዝብሉ ሰባት ኣለዉ። ሎሚ እኳ ብዙሕ ዘይሰምዕ ኣሎ ኢለ ኣይግምትን እየ። እቲ ቀደም እምበር ሎሚ ሶሻል ሚድያ ንኩሉ ነቲ ናይ ኮሚኒኬሽን ኮርስ ዝበሃል ብጠቕላሉ ነቲ መንገዲ ሲ ቀይርዎ እዩ ብሓፈሻ። ግን ምናልባት ኣይሰምዖምን እየ ንትብሉ ሰባት፣ ካብ መጀመርትኡ ጀሚሩ ንሕና ንፕሬዚዳንት ኢሳያስ ኣፈወርቂ ዋላ ከም ክልል ገይረ እያ ክቕፅል እየ እንተዝብል ነይሩ ንኤርትራ ኣይምተቐበልናዮን። ዋላ ኣካል ናይ ኢትዮጵያ ኮይኑ ከም ክልል ገይረ ኣነ ክመርሕ እየ እንተዝብል ነይሩ እውን ኣይምተቐበልናዮን ይብሉ እዮም ህወሓት። እዚ ማለት ግን ይብል ዘሎ፣ እዚ ማለት ድማ ጠቕላላ ንሱ ዝገልፆ ዘሎ ማለት እዩ። ካብ መጀመርታ ጀሚሮም እውን ንሳቶም ዝተቓለሰሉ ዕላማ ንዕኡ ከምዚ እንታይ ዝበሃል ፀግዒ ኮይኖም ብኣውርዎ ዳርጋ ንዕኡ ሰሪሖምሉ ክትብል ትኽእል ኢኻ ማለት እዩ። ፀግዒ ኮይኖም እዮም ሰሪሖም። ስለዚ እዚ ዘርእየካ ነቲ ህዝቢ ይሓስብሉ ማለት ዘይኮነስ ሞር እንተሓሲቦም እውን ንኤርትራ እዮም እዩ። ኣነ ከዓ ንክልቲኡ ንትግራይ እኳ ዘይሓሰብሉስ ከመይ ኢና ንሕሱ? ክንሕሱ ኮይና ኢና እምበር ንትግራይ ዘይሓሰብሉ ተተባሂሎም ህወሓትስ ንኤርትራስ ግዜ ኣለኩም እንታይ እሞ እዮም ሓሲቦምሉ? እንታይ እሞ እዩ ተሓሲብዎ? እንታይ ከ እዩ ተረኺቡ እንደበሉ? ምንም እኮ ዝተረኸበ የለን። ሓሲቦምሎም እንተዝኾኑ እሞ እቲ ናይ ዓድና ዝነበረ ሃፍቲ ናብኦም ከይዱ እንተዝኾን ፅቡቕ ነይሩ። ከምኡ ኢልና ንኸይንዛረብ ከዓ ዝገደደ ዝደኸየ ህዝቢ እዩ ንሱ ማለት እዩ። ካባና ከዓ ብዕፅፊ ወሪዱ እሞ ቅድሜና ዝነበረ ህዝቢ ኮይኑ ንሕና ከዓ ስዒብናዮ። ተሰዓባና። እዚ ዘርእየካ ግን እቲ መንገዶም ሓደ ምንባሩ ፍሉጥ እዩ። ውፅኢቱ ሓደ ስለ ዝኾነ በቲ ውፅኢት ክግምግሞ እየ ስለ ዝበልካ ማለት እዩ። ፅቡቕ ሓሳብ እንዲኻ ኣልዒልካ፣ ያው ንእሽትለይ ማለት ኤክስተንድድ ስለ ዝገበርካዮ ወይ ከዓ ስለ ዘናዋሕኻዮ እየ እምበር ሞር ንዕኦም ሰሪሖም ከይንብል ናብዚኦም ዝሰርሑ ነይሮም ከም ምስራሕ ግን ኣብዚ ንኢትዮጵያ እዮም ዝሰርሑ ነይሮም፣ ንኢትዮጵያውያን እዮም ዝሰርሑሎም ነይሮም። ንዓና ምንም ተሰርሐና ነገር የለን፣ ሓድሽ ነገር እኮ የብሉን። እቲ ንሕና ተሰሪሑልና ዘሎ ስለ ዘይነመስግንን በላዕቲ መንፀፎም ስለ ዘይኮናን እቶም ተለወጡ ተለዊጦም ኣለዉ ንብል። ግን ኣብ ውሽጢ 30 ዓመት 27 ዓመት ክስርሑ ዝግብኦም ግን ንሳቶም ጥራሕ ስለ ዘይነበሩ እሞ ከዓ እቲ ህዝቢ ኣብ ከምኡ ዓይነት ንዓቶም ጥራሕ ኤክስፔክት ገይሩን ተፀቢዮም ስለ ዘይነበረ ውፅኢቶም ካብቶም ተሰርሑ ክትሪኦም ከለኻ ብጣዕሚ ዝነኣሱ እዮም። ዝኾነስ ኮይኑ 27 ዓመት ንምንታይ ዘይሰራሕኹሞ ኢልካ እንድሕር መሊስካ ስለ ዘይተስርሖም ነቲ ቀፃላይ ዘሎ ድማ እቲ ተረካቢ ወለዶ ዕድመ ተረኪቡ ወሲዱ ክሰርሕ እዩ። ስለዚ ግዲኡን ዕጭኡን ሃብዎ ክትብሎም ከለኻ ኣይንህብን ክብሉ ከለዉ እቲ ሽግር ዝፍጠር ዘሎ። ትሰርሖ ከም ዝሰርሖም ማለት እዩ። ኣብኡ እውን ሽግር ኣሎ። ሕጂ ከመይ ገይሩ እዩ ነዚ ከምዘየሎ ዝርእይዎ? ንምዃኑ ከም ሓደ ማለት የሕዝነካ እዩ ናብ ከምዚ ገጾም ምኻዶም። ብፍላይ ንሕና ከም ፈተውቲ ናይ ህዝቢ ትግራይ፣ ትግራይ እውን ሰላም ክህሉ፣ ኤርትራ ሰላም ክህሉ፣ ኣብ ኢትዮጵያ እውን ሰላም ክህሉ ንብህግ ሰባት ከምዚ ዝኣክል ሓደ ዓብዪ ኣኼባ ገይሮም ኣብ ትግራይ ዘሎ ሽግር መንእሰያቶም ናብ ከመይ ከይዶም ከም ዘለዉ እንዳረኣየ እንዳሰምዐን እንታይ ብሎም ኣሎ? ቅያ ትሰርሑ ኣለኹም ብሎም ኣሎ። እዞም ሰባት እዚኣቶም እዞም መንእሰያት ትርእይዎም ዘለኹም ግን ኣብቲ ንስኻትኩም ክትኣጉድዎ ሓሲብኩምዎ ዘለኹም ምስ ፌደራል ይኹን ኲናት ንሕና ኣይንኣትዎን ኢና ኢሎም ናይ ሰላም ሓይሊ እዮም ዝምስርቱ ዘለዉ ከም ትርእይዎም ዘለኹም። ሕጂ እቲ ዘሕዝን ዘሎ ኣነ እንታይ እየ ክብለኩም ደልየ፣ እንድሕር መንእሰይ ከምዚ ገይሩ ይወፅእ ኣሎ ኮይኑ በዓል ዶክተር ደብረፅዮን፣ ፈትለወርቅ፣ እቶም ካልኦት ፖለቲካዊ ኣካላት ናይ ትግራይ ንምንታይ እዮም መፍትሒ ክደልዩሉ ዘይደልዩ ዘለዉ? ንምንታይ እዮም ብዛዕባኡ ዘይዛረቡ ዘለዉ? ንምንታይ ከም ሓደ ሽግር ሪኦም እዚ ጉዳይ እዚ ክንፈትሖ ኣለና ዘይብሉ ዘለዉ ስለምንታይ እዮም? ኣብ ክንዲ ምስዞም ደቆም ዝዕረቑ፣ ኣብ ክንዲ ምስዞም ብፆቶም ዝዕረቑ እንታይ እዮም ዝገብሩ? ምስ ሻዕብያ እዮም ዝፃመዱ። ብድፍኢት መንግስቲ ኢትዮጵያን ፕረዚደንት ግምት ነበር ጌታቸው ረዳን መሻርክቱን ብስም ሓራ መሬት ኣብ ዓፋር ተኣኻኺቦም ኣንጻር ህወሓትን ህዝቢ ትግራይን ዕጥቃዊ ምንቅስቃስ ከነካይድ ኢና፣ ሰራዊት ትግራይ ብቐንዱ ነካይድ ኣለና ክብሉ ዝቐነዩ ዕጡቓት ተጋሩ ትማሊ ነንሕድሕዶም ብምቅታሎም ሸውዓተ ኣቢሎም ክሞቱ ከለዉ ኣብ ብርክት ዝበሉ ከም ዝቆሰሉ ምንጭታት ሓቢሮም ኣለዉ። ሓራይ ኣቤት ሓሶት ኣታ ትሕሶ ኣለኻ፣ ዓገብ ጭብጢ ዘይብሉ ሓሶት፣ እስኪ ጭብጢ ኣምጽእ እዮም ዝበልዎ። ኣንጻር ህወሓት እምበር ኣንጻር ህዝቢ ትግራይ ኣይኮኑ ዝቃለሱ ዘለዉ፣ ስለምንታይ ትሕሱ ግን ኢሎም እዮም። ማለት ደንበ ፍትሒ ኣፕ እዩ ለቂቕዎ ዘሎ ማለት እዩ እቲ እዋናዊ ጉዳያት። ኣነ ብዝኾነ ነዞም ኣብ ሓራ መሬት ዘለዉ ሰባት ከም ዝነገርኩኹም ሓደ ሓራ መሬት ማለት ሴፍቲ ዘለዎ፣ ሴፍ ዝኾንካሉ ንስኻ። ካልኣይ ከዓ ኣብቲ ቦታ ከይድካ ንስኻ ተቓላሳይ እየ ክትብል ከለኻ ኣክሴፕትድ ትግበረሉ ወይ ከዓ ተቐባልነትካ ዘለዎ ሴፍ ሃውስ ክኸውን ዝተዳለወ መሬት እንድሕር ደኣ ኣለካ ኮይኑ እዩ እየ ዝብል ዘለኹ። ኣነ ብኣውርኡ ግን ሓደ ንዕንቅፋት ምትዕንቓፍ ተዘይኮይኑ፣ ዋላ ነቲ ህዝብና እውን ካሊእ ተወሳኺ ሽግር እንተዘይኮይኑ፣ እቲ ሕጂ ናታቶም ምንቅስቓስ ኣነ ብውልቀይ ማለት እዩ ዝንቡዕ እዩ ዝብል ርድኢት እዩ ዘለኒ። ማለት ኣፍልጦ ይህበኩምን እየ የብሎምን እየ። ኣፍልጦ ባዕሎም እዮም ወሲዶም። ነቲ ኣፍልጦኦም ባዕሎም ወሲዶም ሲ ፍለጡናስ ይብሉና ኣለዉ ማለት እዩ። ግን ቃልሲ ማለት መብዛሕትኡ ግዘ ካሜራ ኣይኮነን። ሕጂ ከዓ ኣብዚ ዘመን እዚ ጠበንጃ ብጣዕሚ ብጣዕሚ ናይ ነዊሕ እዋን እዚ ባክዋርድድ ወይ ከዓ ትራዲሽናል ዝኾነ መሳርሒ እዩ። ሕጂ እዚ ዋላ ሓንቲ ነገር ለውጢ ከምፅእ ዘይክእል ማለት እዩ። እዚ ማለት ብክልቲኡ እዋን ተቓሊስካ ተቓሊስካ እትረኽቦ ውፅኢት ሞት፣ ዕንወት፣ ክሳራ፣ ድኽነት ስለ ዝኾነ ማለት እዩ። ሕጂ ነዞም ሰባት እዚኣቶም ኣነ ዘለኒ ምኽሪ ማለት ከም ናይ ውልቀይ ርእይቶ እዩ። ከምዚ ዓይነት ከምዚ ናይ ቀደም ፊልም ንሪኦ ዝነበርና ነገር ማለት ክይድ ኢልካ ከምዚ ተምፅኦ ማለት ከም ዘይኮነ ኣነ ኣይኮንኩን ምስክር፣ ንሶም እዮም ምስክር። ምክንያቱ ብዙሕ ዋጋ ከፊሎም እዮም። ኖ ምኽፋልና ዘይተረፈና ክሳብ መወዳእታ ኢና ክንከይድ፣ መሊስና እውን ካልኣይ ዙር እውን ክንስዕብ ኢና፣ ራብዓይ እውን እንተዝብሉ፣ እቲ መፍትሒ እቲ ቁልፊ ኣብ ኢድና ዘሎ መሲሉ ስለ ዝሰምዖም ሓደ ሓደ ግዜ ሱቕ እየ ዝብል ወይ ከዓ ይስሕቕ እየ ማለት እዩ። ኖ ንሱ ኣይኮነን። ሓደ ሓደ ግዜ እታ ኩዕሶ እያ ዘላ ኢልካ ምህዳን ፅቡቕ እዩ። ካልኣይ እንድሕር ኣብ ኢድና ዘየላ ተኮይና ኣብ ኢድና የላን፣ ኣብታ ዘላታ ከይድና ክንሃድና እውን ምኽኣልና ማለት እዩ። ግን ከምዚ ሰዓት ግዜ ዘይህብ ፃታት ክፍጠር ከሎ ኣብቲ ሽዑ እዋን ፃት ንፃት ማለት እዩ ውፅእ ኢልካ በቃ ኣነ ተቃላሳይ እየ ገለገለ እንዳበልካ ብዙሓት ናቁጣታት ክፍጠሩ እዮም። እቲ ሽግር እውን ኣብኡ እዩ ክመፅእ ሽዑ። እቶም ናቁጣታት ምንም ውፅኢት ኣየምፁን፣ ምክንያቱ ኣይድመሩን፣ ሪዛልት የብሎምን ማለት እዩ። ሓደ ድምር ውፅኢት የብሎምን። መወዳእትኦም ዕንክሊል እንዳተባሃልካ እቲ ሓደ ነቲ ሓደ ከም ፀላኢኻ ከዓ ትረአ። ናይ ኩናት ክፉእ ነገሩ እንታይ እዩ? ዋላ ነቲ ሓውካ ፀላኢ ኢልካ ምስ ኣቐመጥካዮ ፈታዊ ዝቕይሮ ማእኸል ዓራቂ ስለ ዘየለ ኩሉ ግዜ እቲ ናትካ ፕሪንሲፕል ጥራሕ እዩ ትኽክል ማለት እዩ። ስለዚ ሽግር እዩ ዝፈጥር። ህዝብና ዘድልዮ ዘሎ እንታይ እዩ? ብጣዕሚ ብጣዕሚ እቲ ዘሎ ናይ ሓሶት ፕሮፓጋንዳታት ከመይ ጌርካ ክትምክቶ ከም ትኽእል ማለት እዩ። ዎል፣ ፋየር ዎል ዝበሃል ኣሎ ብኢንተርኔት ምሽ እንታይ ዝበሃል ፕሩፊንግ ገለገለ እዚኦም ብምልኦም ዝመፁ ኣታክስ ዝሕዞም ማለት እዩ። እዚኣ እንታይ እያ ትበሃል? ኢንጂነሪንግ፣ ፖለቲካል ኢንጂነሪንግ ኢሎም። ፖለቲካል ኢንጂነሪንግ እያ። ከምኡ ሲ ዝሕሉ ነቲ ህዝቢ ካብ ዓይነት ካብቲ ስፓም ዲሲሲቭ ዝኾነ ኢንፎርሜሽን ማለት እዩ፣ ንዑ ሲ ካብ ዲሴፕሽን ከድሕኖ ዝኽእል ማለት እዩ። ከምዚ ዓይነት ሓበሬታ ኢና ክነቕርብ ዘለና። እዚ ዓርሱ ክኢሉ ቃልሲ እዩ። እንድሕር ዳ እቲ ሓበሬታ መፂኡ ሱር እንተዘይሰዲዱ እሞ ከም ንፋስ ብትን እንድሕር ኢሉ ለውጢ ኣይመፅን። ስለዚ ኣብዚ እቲ ቃልሲ እምበር ጠበንጃ ሒዝኩም ምስቶም ኣሕዋትኩም ተቃሊስኩም፣ ሕጂ እውን እኮ ካሊእ ተቃላሳይ ኣብ ውሽጢ ዓዲ የለን። እንተስ ብሓይሊ እንተስ ብስምምዕ ኣንጻርኩም ክስለፍ ዝኽእል ሓይሊ ማለት እዩ። እቲ ምሳኹም ፅባሕ ተቃለሰ እዩ። ሶ በቃ ካሊእ ሽግር ማለት እዩ። ናብ ዘይንወፀ ሽግር ኢና ክንኣቱ ኢሉ ኢሉ እውን ከይዱ ከይዱ ማለት እዩ ንእሽለይ ናብ ጎጥ ናብ ከባቢ እውን ክመፅእ ይኽእል እዩ። ሽዑ ናብ ዘይትወፀ ሽግር ቦትልኔክ ፕሮብሌም ይፍጠር ማለት እዩ። ክሳብ ክሳድካ ሓኒቑካስ ብድሕሪኡ ሓሚሰ ክወፅእ ከም ምባል ማለት እዩ። ኣይከውንን። ከምዚ ቅድሚ ምዃኑ ካልኦት ኣማራፅታት ኣለዉ የለውን እንድሕር ኢልኩም ግን ንስኹም ትሕሽዋ ኣብ ኣላትኩም ማለት እየ። እቲ ዝቐፀለ ሕድሕድ ምቅታል ሎሚ እውን ብተመሳሳሊ ማለት እዩ ከም ዝቐፀለ። ንግሆ ናብ ስድራና ክንከይድ ኢሎም ዝሓተቱ መንእሰያት ተፈልዮም ከም ዝተወስዱ እውን እቲ ሓበሬታ ኣረዲኡ ኣሎ። ጠንቂ ናይቲ ግጭት ሓደ ካብቶም ምስ ፈደራል ዝሰርሕ ዘሎ ወደብቲ፣ እዚ ክንብሎ ዝፀናሕና ናይቲ ሓይሊ ወዳብ ማለት እዩ፣ ወዲ ኣንጥሩ ብዘልዓሎ ኣጀንዳ ናይ ስኢልካ ናይ ምፍልላይ ናይ ከባቢያውነት ማለት እዩ። ክሽምግሎም እቲ ኩነታት ክብድ ኢሉ ክሽምግሎም ካብ ኣዲስ ኣበባ ናብቲ ክልል ዓፋር ዝኸደ ጀነራል ወዲ ኣሸብር እቲ ኩነታት ልዕሊ ዓቕሙ ኮይኑ ብዘይ ፍረ ከም ዝተመልሰ እውን እቲ ሓበሬታ ይጠቅስ። ኣብ ዓፋር ዘለዉ ቆልዑ ተባኢሶም። ብምንታይ? ብከባቢ። ከመይ? ከምታ ሕዚ ዝበልክዋ ትግራይ ኣብ ክልተ መቒሎም። ኣነ ሕጂ እየ ሰሓቕ መፂኒ ማለት እዩ። ኣሰና ቲቪ ኮነ ኢሉ ስለ ዝተዛረበ ወይ ከዓ ተረዲእዎ ዘይኮነስ ዋላ ደሓን ይረዳእ ኣይረዳእዮ ብዘየገድስ ኮነ ኢሉ ስለ ዝተዛረቦ ሱቕ እየ ኢለ ማለት እዩ። ንምንታይ እየ ሱቕ ኢለ? ናታቶም ሞት እምበር ናታቶም ሃልዋት ኣይተዛረበን። ስለዚ ሞይቶም ይቃተሉ ኣለዉ ዝብል ዋና እዚኣ እያ፣ ናብ ዓዲ ክትመፅእ ዘየብላ ስግኣትና ከዓ እዚኣ እያ፣ ንሳ ከዓ ኣመሓላልፈልና ኢሎሞ ንሳ ኣመሓላሊፉ። ክገብራ ዝኽእል ካሊእ ነገር የብሉን። ኤኒወይስ መናእሰይ እንድሕር ተላዒሎም ጥበራ ክትገብሮ ትኽእል ማለት እዩ። ፕሮፓጋንዳ ናይ ሓሶት ከምኡታት ነገር ተዘይጌርካ ከቢድ እዩ። ከምኡ ጌርካ እውን ድማ እንተተሳኺዕልካ ፅቡቕ እዩ፣ ግን ዘይክሳኽዓልካ እውን ይኽእል እዩ። ክትንዕቆም እውን ትኽእል ኢኻ፣ ግን ዝነዓቕ ሓይሊ ድማ ኣይኮነን። ርኤ ብቐዳማይ እውን ክዛረብ ከለኹ ቀሊል ሓይሊ ኣይኮነን። 50 መንእሰይ ዋላ እንተወፂኡ እሞ ሕቶ እንተለዎ ንዕኡ ምምላስ እዩ ፅቡቕ ነይሩ። ናይ ሃይለ ደደቢት ከዓ እንታይ እዩ? ብከባቢ ስለ ዝተፈላለዩ ከባቢያውነት ስለ ዘጥቅዖም እዮም ከምዚ ኮይኖም ይብል ኣሎ። ከባቢያውነት እንተዘየጥቅዖም፣ ከባቢ ሽግር እንተዘይፈጠርከ ናይ ከባቢያውነት እንታይ እዮም ክኾኑ ነይሮም? ሓቢሮም ክቃለሱ ኣለዎም ማለት ከ እንዲ ሓቂ ነቲ ዘይጥቅዖም። እታ ከባቢ ግን እሲ መን ድዩ ፈጢርዋ? መን ድዩ ፈጢርዋ? እከለ ወዲ ከምዚ ኢኻ፣ ከምዚ ትገብር ዘለኻ፣ ነዚ ኢኻ ከምዚ ክትገብር ዘለኻ እንዳበልካ ትውዕል እኮ ንስኻ ኢኻ። ከባቢ ትፍጠር ግደፍ። ሓደ ውልቀ ሰብ እንዳፈለኻ ነቶም ከባቢ ንሳቶም ጥራሕ ዘጥቅዕ ዝኾነ ዓይነት ፖለቲክስ ከምፂኻ ሽግርካ ክትፈትሕ ኢልካ ምሕሳብ ድኽነት እዩ። ናይ ኣተሓሳስባ ድኽነት እውን ኣለካ፣ ግደፍ። ኣብ ከባቢያውነት እውን ኣይተስርሑ ግደፉ እንተበልና እምቢ ኢልኩም። ሕልፍ ሓሊፉ ናብቶም ተቃሊሶም ዝበልካዮም እውን ከምኡ መፅዩ። ብካሊእ ኣበሃህላ ሕጂ ንምንታይ ከምዚ ኮይኑ ተባኢሶም እንተኢልኩም ከባቢያውነት እዩ። ተዘይህልዎም ከባቢያውነት ከ ብሓቢሮም ተዝቃለሱልና ደስ ይብለና ኢልካ ክትዛረብ ኣይትኽእልን። ምክንያቱ ክትቃለሱ ደስ ኣይብለካን እዩ ሓቢሮም። ብስሩን ክቃለሱ ደስ ኣይብለካን። መልዓሊ ሓሳብካ እንድዩ ደስ ኢልኒ ዘሎ። እንተኾነ ግን ንስኻ እውን ብተመሳሳሊ ከምዚ ዓይነት ፕሮፓጋንዳ ግበሩ። እቶም መናእሰይ ዝደለይዎ ሕቶ እዚ እዩ ክኸውን ዝኽእል እሞ ንዕኡ መሊስና በዚ ኸ ትሰማምዑ ዲኹም ኢልናስ ኣምፂናዮም ሪሶርስ ስለ ዝኾኑ ንጥቀመሎም ኣብ ዝብል ኣይኮነን ኣድሂቡ። እንታይ እቲ ኣኼባ ውፅኢቱ ፍሉጥ እዩ። በተን ዘለዋ ክልተ ቀራናት ዝኾና ክልተ ሚድያታት ዝበሃላ ሰለስተ ኣርባዕተ ከም ዝተባኣሱ ጌርኩም ተዛረቡ። በቃ ናብቲ መፍትሒ ተይኮነስ ካሊእ ፀገም ኣብኣቶም እውን ምፍጣር ብከባቢያ ተፈላለዮም እሞ መልስኹ ከ እቶም መናእሰይ። ተወሰኑ ካብቲ ሓደ ከባቢ፣ ካብቲ ሓደ ገፅ ትግራይ ኣይኮነን ዝብልዎ ዘሎ ወይ ናህና ኣይኮነን ዝብልዎ ዘሎ በዓል መን እዩ እቲ ሓደ ገፅ? ተዛረብ እንዶ። ካብቲ ሓደ ገፅ ትብል ዘለኻ፣ እቲ ሓደ ገፅ ትብሎ ዘለኻ የና እዩ። ገፅካ ደኣ ድህል ይብል እምበር ማለት እዩ። እቲ ሓደ ገፅ ኢልካ ፈሊኻ ዘለኻ ከባቢ ሲ ትግራይ ኣይኮነን ዝብልዎ ዘሎ በዓል ረዳኢ ትብል ኣለኻ። በዓል ረዳኢ መን እዮም? ረዳኢ ሓለፎም? ረዳኢ ሓለፎም ዲ ትግራዋይ ዘይኮነ ትግርኛ እኮ ይዛረበሉ። እንታይ ኢሉ ይዛረብ? ብካሊእ ቋንቋ ኣይኮነን ዝዛረብ። ሰምዖ እኮ ኣለኹ ኣነ ንባዕለይ ይሰምዖ፣ ንሰምዖ ኣለና። ካብቶም ኣለዉ ዝበሃሉ ብሱላት ዝኾኑ ኣተሓሳስብኦም ፅሩይ ምስ ህዝቦም ከዓ ሓቢሮም ካብ ሰጢሎም ዝሰርሑ ከባብታት ሓደ እዩ። በቲ ሓደ ገፅ ኣይትበል። እንድሕር ደኣ ፈሪሕካዮ ብራያ ገፅ በል፣ ዋላ ደሓን ፀገም የብሉን። ብሽረ ገፅ በል። ዓድዋ ኣኽሱም ሽረ ገፅ እንደበል፣ ዓዲግራት እንደርታ ራያ እንደበል። እንታ ኮይንካ ነታ ትግራይ ክትፅዋዕ እውን ድሕፊራትካ ኢላ ኢላ ማለት እዩ። ገና ከሕፍረካ እዩ። ምክንያቱ ዓሌታውነት ወሪዱ ወሪዱ ኣባኻ ሽግር ምፍጣሮ ኣይተርፍን። ኦፊሻሊ ከዓ ስለ ትዛረበሉ ንስኻ ማለት እዩ። ዋላ ከምዚኦም ዝገብሩ ዓድዋ ኣኽሱም ሽረ ኢልካ ተዘይተዛረብካ ሲ ይብለካ ኣለኹ። መሪሕነት እንዳፈለኻ እንዳወቐጥካ እንዳወቐጥካ እንዳወዓልካ ሲ ኣነ ብዛዕባ ከባቢ እኳ ኣይዛረብን። እንታይ ማለት እዩ? ሓጎ ገብል እዩ ከም ዘይወርድ ግበር እዩ እዚ ዓይነት ኣዘራርባ ማለት እዩ። ስለዚ ተን ንስኻትኩም ዝፈጠርኩመን ሽግር ጸለውቲ ኢና እንዲኹም ትብሉ። እንሆ ፍረ ፍሪኹም ሲ 30፣ 50፣ 60 ዝበሃል ናትኩም ፍረ እዩ። ቶሎ እኳ ደኣ ፍሪዩስ ናብዚ በፂሑ። ከምኡ እንተገይሮም እውን ማለት እዩ። ናታትኩም ውፅኢት እዩ ሓዝዎ። ሽሙ እውን ፀዋዓዮ። ተዓዲ ኣይትፍርሓዮ። ዋ። ዝተወሰነ ካብቲ እውን ተወሰነ ስለ ዝኾኑ ዝኸዱ እዚኦም እዮም ብረት ተለዓዒሎም። ምናልባሽ እውን ሓደጋ እውን በፂሑ ከም ዝኾነ እዩ ተነጊሩና ዘሎ። እቲ ሓደጋ ዕሪና ኢንቨስቲጌት ጌርና ክነቕርቦ ኢና። ወዲ መን እዩ ተወቂዑ፣ ወዲ መን እዩ ተጎዲኡ፣ ወዲ መን ከ እዩ ብህይወት ዘሎ፣ እቲ መርድኡ ኣብዚ ኮይና ክነርድኦ ኢና። ምንም ክግበር ኣይከኣልን። እንታይ ኮይኑ ምንም ክግበር ዘይከኣል? ክነረድእ ኢና። ኣብቲ መርድእ ምስ ኮነ ዶ መፂኻ? ኣቤት፣ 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 ኣቤት። ኣቤት ፍጥነት። ኣቧ። መርድእ ትኾን እንተሎ። ብዙሕ እንዲ ዝርዳእ ዘለካ ደኣ እሞ። ብሕማቕስ ክነርድአካ እንዲና። መዓት ዝርዳእ ነገር እንዲኻ ትሰርሕ ዘለኻ ንኣብነት። ካብቶም ንስኻ ትርድኦም ንሕና ንርዳእካ። ኣብ በዓል ናትናኤል ኣስመላሽ ኣብ ኣስመራ ሲ ብጣዕሚ እዮም ዝጸልኡኻ ይብሉኻ ኣለዉ። ንዓኻ መርድእ እዩ እዚ ሕጂ መቸስ ክኸይድ እየ ብቐይሕ ምንጻፍ ክቕበሉኒ እዮም እንዳበልካ ነርካ ገለ ኢለ እየ ኣነ። ብዙሕ ግን ኣብ ምንታይ ኢኻ ኣድሂብካ ዘለኻ ንስኻ? እዚኦም ክዕረቑ ዝግብኦም ተመኺሮም ተማዒዶም መልሱ ሕቶኦም ከዓ ተመሊሱ ማለት እዩ። ማለት እዚኦም ሲ ከም ዝስዲ ቆልዓ ማእዲ ረጊጾም ዝኸደ ከምኡ ኢልካ ኣይትቑጸሮም። ከክንዲ ገለ ዝኾኑ ዓበይቲ እውን ዝቃለሱ እውን ሰባት ዘለዎም እዮም። ኦኬ፣ እንታይ ደኣ ኢኹም ኮይንኩም? እቲ ጸገምኩም ኣብ ምንታይ እዩ ተፈጢሩ? ብዝብል ወሲድካ ኣብ ክንዲ ተረዳዲእኻ ነዚኣቶም ከም ሓይሊ፣ ከም ጥቕሚ፣ ከም ረብሓ ርኢኻዮም ኣምጺኻ ኮፍ ተብሎም። ከምዚ ኢሎም ሞይቶም። ክንድዚ ናቶም ሪፖርት፣ በቃ ናቶም ሪፖርት ከዓ ተቕርብ፣ ንስኻ ደኣ ናይ ኲናት ሪፖርት ከተቕርብ እንዲኻ ከፊትካዮ፣ ኣቕርብ በል። ካሊእ እንታይ ኣለካ? ደቅኹም ከይትሰዱ፣ ካብ ዝኾነ ይኹን ኩርናዕ ትግራይ ደቅኹም ከይትሰዱ ከይመትኹም ንኽንብል። ደቅኹም ከይትሰዱ ካብ ዝኾነ ኩርናዕ ትግራይ ተቓለስቲ የለውን። መጀመርታ ኣይ ከምታ ናይ ህግደፍ፣ ህግደፍን TPLFን እንትኸዱ እንተለዉ ሓንቲ እያ መንገዶም ማለት እዩ። በበኦም ዝኸዱ ብሓንቲ መንገዲ እንታይ እንታይ እያ ተካይዶም? መጀመርታ የለን እዮም ዝብሉኻ። ንብርጌድ ንሓመዱ ህግደፍ ከምኣ ይብልዎም ነይሮም። የለውን። ብርጌድ ንሓመዱ ዝበሃል የለን ተጋሩ እዮም ይብሉ ጸኒሖም። ዳሕራይ ድሕሪ ዝተወሰነ ግዜ ኤርትራውያን እዮም ግን ከዲዖም እዮም ኢሎሞም። መበል ሳልሳይ እወ ኤርትራውያን እዮም ነቲ ዓድና ሸይጦማ። ዳሕራይ ኣብ መንገዲ ተረኺቦሞም ወይ ዝኾነ ነገር ምስ ኣውፅሕሎም ግን ኣለዉ እዮም ክንከሶም ኢና ኢሎም። ሃይለ ደደቢት ከዓ ከምኡ እዩ ማለት። መጀመርታ ተቃላሳይ ዝበሃል የለን፣ ሓሶት እዩ። ሕቶ ዝበሃል የለን፣ ናይ መንእሰይ ሕቶ ዝበሃል የለን። እቶም ዝሓቱ ዘለዉ ዝተኸፈሎም መናእሰይ እዮም ኢሉ። እቲ ዝተኸፈሎም ከይበሃሉ ባንዴርኦም ጫሕ ኣቢሎም መፂኦም ተኣከቡ ብዙሓት መናእሰይ 50 60 ይኾኑ። ካብኡ ድሓር ናብ ምንታይ ሰጊሩ? ኣለዉ እንድዮም ግን ህዝቢ ትግራይ ነግረካ ኣለና ተቃለስትኻ ከይትሰድድ ምባል ከዓ ካልኣይ ጀሚሩ። መበል ሳልሳይ ከዓ እንታይ ክገብር ማለት እዩ? በቃ ዝኾነ ሎማዓንቲ ሓደ ብሬን ወይ ሕልፈት ኣታታ ኢና ክንሕዝን ኣታ ማይ ጋድ። እ? ብጣዕሚ ኢና ንሕዝን ከም ህዝቢ ሲ በቃ ተደጋጋሚ። ኣነ እኳ ነቶም መናእሰይ እንድሕር ደኣ ትሰምዑኒ ኣለኹም ኮይንኩም ማለት እዩ። በዓል ንስኻ ጅቡዒ ሕቶ ክህልወኩም ይኽእል እዩ። ግን ኣብቲ ሕጂ ትገብርዎ ዘለኹም ኩነታትን ኣካይዳን እቲ ሕጂ ዘለና እንግድዓ ናትና ናይ ኣሕዋትኩም፣ ናይ ህዝቢኹም፣ ናይ ኣሓትኩም፣ ናይ ኣዴታትኩም ረኣይዎ። ሕጂ ኲናት ክሽከም ኣይክእልን። ሽግር ክሽከም ኣይክእልን። ሽግር ኣብ ልዕሊ ሽግር እዩ ክመጽእ ዝኽእል። ማለት ምሳኹም ዝዋጋእ ሓይሊ ናታትኩም ሓይሊ እዩ። ባዕልኻትኩም ኢኹም። ክምብል በለ እምበር ኣይተኻዕወን ዝበሃል። እቲ ሓዘን ካባና ኣይወፅእን። ክልታኹም እንተተማወትኩም ሲ ዋላ ሓንቲ ለውጢ የብሉን። ዝኾነ ዘቀራርበኩም ሓሳብ ፈጢርኩም ወይ ከዓ ተፈጢሩ ሓደ ኮይንኩም እንተትቕፅሉ ፅቡቕ እዩ ኢለ ኣነ የመኽረኩም ነቶም መናእሰይ። ነቶም ካልኦት ግን ነንበዓል ሃይለ ደደቢት ዓበይቲ ስለ ዝኾኑ ሓደ እውን መኺርካ ይሰምዑን፣ ካልኣይ ከዓ ናተይ ምኽሪ የድልዮም ኢለ ኣነ ኣይኣምንን። ምክንያቱ ክልውጦም ስለ ዘይክእል ሓሊፍናዮም ኢና ንኸድ ማለት እዩ። እሺ። እዚኣ ሙድ እያ ኮይና እኒኣ ሓራ መሬት። መዓልቲ መዓልቲ እሱ ብልተናገረ ቁፅሪ ካብዚ መልሲ ኣይትፀበዩ ማለት ካብዚ መልሲ ክወሃብ እዚ ሰራዊት ኣብ ስልጠና ብዛዕባ ዝተፈላለዩ ስለ ዘሎ እናጨቕጨቕኩምና ኢኹም ብስልኪ ማለት ሓቅኹም ኢኹም ካብታ ኢልካ ዝተለዓለ እዩ። ግን ካሊእ እውን ክብል እዩ ባይዘወይ ፀኒሑ። ካልኦት ነገራት እውን ኤክስፔክት ግበሩ ግድን እዩ። ምስ መን ዲና ንገጥም ኣለና? ምስ ኮይና ንገጥም ኣለና። ስለዚ ለኣና ፅቡቕ ነገር ክናገር እዩ ሃይለ ኢሉ ዝፅበ ሰብ ተሃልዩ ጌጋ እዩ ማለት እዩ። ካሊእ እውን ክብል እዩ። ሓደ ገረ ማርያም ወልደ ማርያም ኢልና ስሞም ብዝርዝርስ መርድእ ክናገር ኢና ኢሉ እና ዞሮ ዞሮ ፍትሕ ላበሉ እዮም እቶም ቆልዑ። ደስ ዝብለካ በቃ እቲ ናዩ ቪድዮ ሰሚዖም በቃ ሰሓቕ ፍሽኽ ኢሎም በቃ ኣብቲ ኣሃዱ እናሃለና ኣብቲ TDF እናሃለና እውንስ ከምዚ ላበለ ድዩ ዝዓፈን እናነበረ ግዛዕ ኢሎም እዮም ዝስሕቁ ዝጫወቱ ማለት እዩ። እና ኣዶ ትግራይ ህዝቢ ትግራይ በቃ እዚኦም እዮም ለኣኹም ንስኹም ከይትጭነቑ ጣጦም ይኾን እዩ። ንምንታይ 10 ተጨኒቕኩም ለይትሞቱ? ምንም ጣጦም ይኾን እዩ ማለት እዩ። ስለዚ ለህዝቢ እኳስ ንእሽተይ ምባል የለይ ማለት እዩ። ሓራ መሬት ዝመፅእ ለውጢ ብዙሕም ንድግፍ ኣይኮንኩንና እቲ ሓራ መሬት ዘሎ ምንቅስቃስ ግን ንክትዛረብ ዘገድደካ ናብ ካሊእ ምዕራፍ ዝበፅሕ ኮይኑ ስለተረኣየኒ ስለ ሓራ መሬት ንእሽለይ ክብል ደልየ ኣለኹ። ሓራ መሬት እንታይ ማለት እዩ ንዝብሉ ሰባት ሓራ መሬት ዝኾነ ግዙፍ መንግስቲ ይህሉ እሞ ነቲ መንግስቲ ዝፋለሙ ወይ ከዓ ዝዋግኡ ሰባት ካብቲ መንግስቲ ርሒቖም ናይ ባዕሎም ግዝኣት ዝሕዝሉ መሬት ማለት እዩ። እና ብናይ ሎሚ ናይ ደቂ ሎሚ ሙቪ ትርእዩ ወይ ከዓ ፊልሚ ትርእዩ፣ በተለይ ኣክሽን ሙቪ ትርእዩ፣ ሴፍ ሃውስ ዝበሃል ሰሚዕኩም ተነይርኩም፣ ሴፍ ሃውስ ይበሃል ማለት እዩ። ስለዚ ነቶም ብመሳርያ ዝዋግኡ ሰባት ንሃቶም ሴፍ ሃውስ ማለት እዩ። ብዙሕ ግዜ ሴፍ ሃውስ ናይ ከተማ ውግእ፣ ኣብ ናይ ከተማ ውግእ ኢኻ ትጥቀመሉ። እቲ ናይ ከተማ ውግእ ግን ብገጠር ክኸውን ከሎ ሓራ መሬት ይበሃል፣ ብከተማ ክኸውን ከሎ ከዓ ሴፍ ሃውስ ኢሎም ይፅውዕዎ ማለት እዩ። ስለዚ ከም መርህ ሓራ መሬት ኣነ ይድግፍን እየ። እዚ እንታይ ማለት እዩ? ብመሳርያ ዝመፅእ ለውጢ ኣይቅበልን። ምክንያቱ እንኳን ዶ ድሕሪ ሕጂ ቅድሚ ሕጂ ዝመፀ እውን ርኢኹሞ ክረብሕ ይከኣለን። ካብ ህወሓት ንላዕሊ ካብ ሻዕብያ ንላዕሊ መሳርያ ተዓጢቑ ለውጢ ዘምፅእ የለን። ግን እንታይ ለውጢ ኣምፂኡ? ኤግዛክትሊ፣ ኣነ እውን ከምኡ ኢለ ማለት እዩ። እቲ ለውጢ ኩለንትናዊ እንተዘይኮይኑ፣ ሓቋፋይ እንተዘይኮይኑ፣ እቲ መሳርሒ ሒዝዎ ዝመፅእ ማለት እንዳማዕበልካ ብዝኸድካ ቁፅሪ ሕቶታት ኢኻ ተበግስ። እቶም ሕቶታት ከዓ ጠለብ ኣለዎም። ንሳቶም እንተዘይተመሊሶም ንዖም ክትምልስ ትኸዶ ርሕቀት፣ ብፍላይ ናይ ዕጥቃዊ ቃልሲ እንድሕር ደኣ መንገድታት ተጀሚርካ ነዋሕቲ ስለ ዝኾኑ ኣብኡ ተዳሂሎም ክወፁ ንዝብሉ ዝወሰድካያ ስጉምቲ ገለገለ ብዙ ዓርሱ ክኢሉ ካሊእ ኮሬክቲቭ ጀስቲስ ዝበሃል መፂኡ ንዕኡ እውን ከፊልካ ገለገለ ናብ ዝብል ጣጣ ኢኻ ትኣቱ ተመሊስካ ማለት እዩ። ሕጂ ኣብ ጫፍ እዩ። ሕብረተሰብ እንድሕር ደኣ ነቒሑ፣ ናይቲ ሕብረተሰብ ትምህርቲ እንድሕር ደኣ ረኺቡ፣ ሕብረተሰብና ኩላህና ማለት እዩ ኢድን ጓንቲ ዝኾነ ዓይነት ስምምዕ እንድሕር ኣለካ ኮይኑ ብሓሳብ ትሰማማዕ እንተኮይንካ ናብ ሓደ ሓሳብ ንምምፃእ ወይ ከዓ ነቲ ኣተሓሳስባሲ ኩሉ ሕብረተሰብ ክዕድጎ እንድሕር ደኣ ኮይኑ ዘድልዮ ሓበሬታ ወቕታዊ ዝኾነ ትኽክለኛ ምንጩ ዝተፈልጠ ንምንታይ ግን ከም ዝተዘርበ ዝተኣመተ ዝተገመተ ጌርካ እንድሕር ደኣ ፍንቱ ኣቢልካ ርኢኻዮ ከምዚ ብስል ብስል ዝበሉ በዓል ዳኒ ወዲ መምህር ገለ ዝዓይነቶም ቆልዑ ኣቕሪብካሲ እንድሕር ደኣ ሓሳቦም ክገልፁ ጌርካ ማለት እዩ። እቲ መንእሰይ እውን ኣብቲ ኣካይዳ ናይቲ ለውጢ በቃ ናይ ባዕሉ ለውጢ ከምፅእ ተኮይኑ እውን ብኸመይ ዓይነት እንታይ እንታይ እንተይጎድአ እንታይ እንታይ እንተይከሰረ እንታይ ከሲሩ ከምፅእ ከም ዝኽእል ይሓስብ እዩ ዝብል ግምትን ርድኢትን ኣለና። ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ብጣዕሚ ሃናፂ ዝኾኑ ቪድዮታት ኢኹም ተመልኪትኩም ኢለ እየ ዝግምት ማለት እዩ። ኢንፎርማቲቭ እውን እዩ። ብጣዕሚ ወሳኒ ዝኾነ ነጥብታት እውን ኣልዒልና ኢና ማለት እዩ። ናይ ሎማዓንቲ እኳ ንካሊእ መዓልቲ እውን ፅቡቕ ዝኾነ ርእይቶታት ገዲፍኩምለይ ክትከዱ ካብኣቶም ተበጊስና ድማ ፅቡቕ ዝኾነ ቪድዮ ከም ንሰርሕ ተስፋ እንዳገበርኩ ደሓና ቀንዩታ ክብለኩም ይደሊ። ልዋም ቅነ ፀፅቡቕ የስምዐና። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።